سلام كبرات تخاتلتي إيريزارا إنترتينمنت أبزلكمو سلام انتعنا نداتمنخو أبزغلت معلتات بمنجدي محبراو مراقبيتات فوليا قلبو زرقبه نقول نايتي ببوليس تقتله تسليم أمريكاوي زملكت مدب قريبنا لكم علينا مكتتالكم بخبرنا عدم جورج فلويد اب مينيبوليس زغمت افريقا او امريكاويو مغرمت مالسوني اسران حامشتون قنبت كلتشحن اسران قبن فتسيمكا تباهيلو بصعدا بوليس باسقاق منجدي تنفاسو اند حلفه زر تنقسقاس الدحر مزرغحو خا حيال تقاوموتاتن حتوتاتن علعيلوم نزتفلالي صحفاتو كيسنا بزرخبنايو حابريتا مسرت فلويد ناب غروسور اتيو زتتمينه ገንዘብ ክኸፍል ረኺብናዮ ዝብል ጥቆማ ናብ ፖሊስ ሚኒፖሊስ በጽሐም ኣብቲ ከባቢ ዝነበሩ ፖሊስ ድማ ብቁልጡፍ መጽዮም ነዝወደ 46 ዓመት ብጉልበት ካብ መኪኑ ብምውራድ ንድሕሪት መቁሕ ኣትዮም ናብ መሬት ሰጥሕዎም እቲ ኣሰንባድ ቪድዮን በኣር ካብዚ ዝጅምር ካብቶም ኣርባዕተ ኣብቲ ቦታ ዝተረኽቡ ፖሊስ እቲ ደርክ ቻውቪን ዝስሙ ነቲ ዝኾነ ናይ ጎነፅን ተቃውሞን ምልክት ዘየርኣየ ፍሎይድ ገጹ ምስ መሬት ኣጣቢቑ ብብርክ እግሩ ናይ ሓይሊ ቡኽ ክሳድሮ ገጾም እቲ ጡርጡር ብተረጋጋሚ ከስተንፍስ ኣይከኣልኩን ክሳደይ ከብደይ ይሕመንሎ ምንቅስቃስ ጸጊምኒ ዝብል ናይ ሓገዝ ጻውዒታት እንዳስምዐ እቶም ገበን ክቋጾር ድዮም ባዕሎም ኣብ ቅድሚ ሓፋሽ ብዘይ ሕፍረት ገበን ክፍጽሙ ዝመጹ ኣርባዕተ ፖሊስ ብፍላይ ድማ እቲ ሕሉፍ ተመሳሳሊ ተግባራት ክፍጽም ዝጸንሐ ቻውቪን ቅጭጭ ኣይብሎምን ነቲ ፍጻመ ብሞባይል ቴሌፎናት ዝሰነዱ ሰባት ቻውቪን እግሩ ካብ ክሳዱ ከኣልየሉን ትንፋስ ተሕጽሮልኻን ክብልኳ ናብ ሕጋዊ ቦታ ክወስዶ እንተለመኑ ሰማዕ ግና ይርኽቡን ድሕሪ ዝተወሰነ ደቃይቕ ድማ እቲ ኣሞንጎ ህይወትን ሞትን ዝሰሓግ ዝነበረ ፍሎይድ ምንቅስቃስ ኣወጊዱ ድምፁ ሃጠመ ወላውን ኣብ ከምዚ ደረጃ በጽሑ እንዳሃለወ እቲ ሰብኣውነት ዘይብሉ ቻውቪን ብርኩ እግሩ ካብ ክሳዱ ከኣልየሉ ፈቃደኛ ይነበረን ድሕሪ ማይና በዓቲ ዝመጸት ኣምቡላንስ ድማ ንህይወት ዝጸሊም ኣሜሪካዊ ከተድሕን ኣይከኣለትን ከንቲባ ሚኒፖሊስ ጃኮብ ፍሬይ ንሸውዓተ ደቃይቕ ጻዕዳ ፖሊስ ኦፊሰር ኣብ ክሳድ በጃኻ እንዳበለ ሓገዝ ዝሓት ጸሊም ዜጋ ረጊጹ ቆትሎ ተዓዚብና ኣብ ኣሜሪካ ጸሊም ብምዃንካ ጥራሕ ናይ ሞት ፍርዲ ክወሃበካ ኣይግባእን ኢሉ ብምኹናን እቶም ኣብ ቦታ ፍጻመ ዝተረኽቡ ኣርባዕተ ፖሊስ ካብ ስራሕ ምስጓጎም ኣፍሊጦም ቤት ጽሕፈት ፌደራላዊ መርመራ ኣሜሪካ ማለት FBI ነቲ ፍጻመ መርሚሮም ውጽኢቱ ናብ ጠበቓ ክፍለ ሃገር ሚኒሶታ ከም ዘቕርብዎ ወግዓዊ መግለጺ ሂቦም ኣለዉ ኣዋል ሽማግለ ሚኒሶታ ኣሚ ክሎባቸር ድማ ንግዳይን ስድራ ቤቱን ንሕብረተሰብናን ሃገርናን ፍትሒ ዘለዎ ውሳነ ክወሃብ ኣለዎ ክብል ተማሕጺኑሎም ዝኾነ ፖሊስ ስልጠና ክወስድ እንከሎ ህይወት ገበነኛ ኣብ ሓደጋ ብዘይእቱ መንገዲ ንጡርጡር ኣብ ትሕቲ ቀይዲ ከእቱ ዝኽእለሉ ሜላታት ይወስድ እዩ እዚ ኢሰብኣዊ ተግባር ዝፈጸመ ፖሊስ ግን ነዚ እንዳፈለጠን እንዳተለመነን ህይወት ሰብ ብምሕላፉ ብቕትለት ክፍረድ ኣለዎ ብምባል ኣኽበርቲ ጸጥታን ሓያሎ ወገናትን ይጽውዑ ኣብ ዝሓለፈ ሓደ ዕቁድ ከምዚ ዓይነት ተመሳሰልቲ ገበናት ኣብ ኣሜሪካ ክፍጸሙን ሰፊሕ ህዝባዊ ተቃውሞታት ከላዕሉን ጸኒሖም ኣለዉ ካብ ስራሕ ምብራር ጥራሕ ከም ፍትሒ ክውሰድ ኣይከኣልን ብ2014 ንምሳሌ ኣብ ኒውዮርክ ኤርክ ጋርድነር ዝተባህለ ጸሊም ኣሜሪካዊ ተመሳሳሊ ዕጫ በፂሑ ነይሩ እዩ ፍሎይድ ን5 ዓመታት ኣብ ሓደ ቤት መግቢ ከም ኣኽባር ጸጥታ ማለት ሴክሬታሪ ዝሰርሕ ኮይኑ ብቐረብቱን ዓማዊል ናይቲ ትካልን ፍቱውን ሕውስን ምንባሩ ድማ ይንገረሉ ፍሎይድ ኣትሌትን ናይ ሂፕሆፕ ኣርቲስትን ምንባሩውን ታሪክ ህይወቱ ይነጽር ንሱ ጂያና ዝስማ ጓል 6 ዓመት ቆልዓ ኣላቶ ኣብ ሕጋጋት ፖሊስ ናይታ ከተማ ምኽንያታዊ ምዝኸውን ህይወት ጡርጡር ኣብ ሓደጋ ብዘይእቱ መንገዲ ተመሳሳሊ ስጉምቲ ክትወስድ ፍቑድ እኳ እንተኾነ ምስትንፋስ ክሳብ ዝስእን ግን ክኸውን ከም ዘይብሉ ሰፊሩ ይርከብ ወዲ 46 ዓመት ቻውቪን ብ2008 እውን ንሓደ ትእዛዞም ጥሒሱ ክቃወሞም ዝፈተነ ጡርጡር ተወኪሱ ኣቕሲልዎ ከም ዝነበረ ዘነጽር ሓበሬታታት ኣለዉ ኣብ ፈርጉሰን ብ2014 ማይክል ብራውን ስሙ ወዲ 18 ዓመት ጸሊም ኣሜሪካዊ ብጻዕዳ ፖሊስ ምስ ተቐትለ መጠነ ሰፊሕ ህዝባዊ ተቃውሞን ምልዓልን ምፍጣሩ ይዝከር በዛ ኣሰቃቂ ቅትለት ፍሎይድ እውን ትማሊ ብኣሽሓት ዝቁጸሩ ኣድመኛታት ከስተንፍስ ኣይክእልኔ ዝብል ጽሑፋት አንጠልጢሎም ምስ ፖሊስ ክጓራፈጡን መንብዕ ጋዛት ክስንደወሎምን ክኢል እዩ ካብ ጥንቲ ቀደም ጀሚሩ ጸሊም ሕብሪ ቆርበት ዝውንኑ ሰባት ብጻዓዱ ብዙሕ መከራን ኣደራዕን ክወርዶም ጸኒሑን ኣሎን ኣብ 19 ክፍለ ዘመን ኤውሮጳውያን ሃገራት ንባህርያዊ ጸጋታት ኣፍሪቃ ጓሕጉሕን መሰረት ናይቲ ኣብዚ ግዜ በፂሕንኦ ዘለዋ ስልጣነ ኣብ ርእሲ ምግባረን ነፃ ጉልበት ጊሒጠን ብምውሳድ ከተማታተን ከወቅባን ደርማስ ምዕባለ ክምስርታን በቂዐኔን ጊላነት ሙሉእ ብምሉእ እኳ ኣይኹን ሃሲሱ ኣብ ዝበሃለሉ እዋን ድማ
بقندو ناب سلمت زقنع عاليتاونت كسعر ጸኒሕዩ بفلاي اب امريكا ኣብ ልዕልቶም በአፍሪካውያን አሜሪካውያን ዝፍለጡ ወገናት ብዙሕ ግዜ ግፍዕታት ክፍጸም ተራ ነገር ኮይኑ ይጸኒሑ ብምስራት ሕቡራት መንግስታት አሜሪካ ንጻዕዳ ሕብሪ ቆርበት ልዕልና ዝህብ ምዃኑ ዋላውን እቶም ኣብ ጽፍ ሓላፍነት ዘለዉ እና ሓንሳብ ብጭቁ ይብሎም እዮም ብ1662 ኣብ ቨርጂኒያ ንኣብነት ሓደ ጻዕዳ ብዓመጽ ካብ ጸላም ጓል ኣንስተይቲ ምስ ዝወልድ እቲ ቆልዓ ካብ ጊላነት ክናገፍ ኣይፍቀደሉን ስለዚ ወድታ ዝተዓመጸት አፍሪካዊት ካብቲ ንሳ እትነብሮ ጊላዊ ህይወት ክናገፍ ትኽእሎ ይብሉን ብዘይካዚ ነቲ ብገዛእቶም ኮነ ኣመሓደርቶም ዝወሃብ መምርሒታት ዝቃወሙ ጸለምቲ ናይ ሞት ዕጫ ይበጽሖም ከም ዝነበረ መዛግብቲ ታሪኽ ይነጽሩልና ኣብ ካሮላይና ድማ ጸለምቲ ብዘይ ኣፍልጦ ናይ ባዕሎም ሕርሻዊ ምህርቲ ምስ ዘፍርዩ ምስ ዝተኣኻኸቡ ወይ እውን ምንባብ ምስ ዝመሃሩ ከም ዓብ ገበን ይቑጸር ነይሩ ግብረ ሽበራ ኣብዚ ግዜ በአሜሪካ ካብ ዝኹነኑ ተግባራት ሓደ ክኸውን ይኽእል እዩ ንድሕሪት ቅድሚ ኣስታት ሓደ ዘመን ተመሊስና ኣብ ንምልከተሉ ግን አሜሪካውያን ባዕሎም ግብረ ሽበራዊ መጥቃዕትታት ይፍጽሙ ከም ዝነበሩ ዘርኢ ሰነዳት ንረክብ ኣብ 1921 እቶም ደቀባት ተባሂሎም ሕጋዊ ዜግነት ምስተዋህቦም ብማሕበር ኣብ ዕደና ዘይቲ ሃፍቲ ከኻዕብቱ ዝኻሉ ጸለምቲ ነበርቲ ኦክላሃማ ዓይኖም ደም ዝመልኦም ጻዓዱ ገዛውቶም ኣቃጺሎምሎም እዮም ሓደ ጸሊም ጽዕሩ ዝኻዕበቱ ሃፍቲ ብጻዕዳ ጽውራ ይነበረን ስለዚ ድማ ኣሞንጎዞም ብምስሊ ፈጣሪ ዝተሰርሑ ግን ናይ ሕብሪ ቆርበት ፍልይ ዘለዎም ደቂ ኣዳም ኣፍካ መሊኻ ማዕርነት ኣሉ ክትብል ከቢድ እዩ ከምዚ ዓይነት ገበናት ዝፍጽሙ ኣባላት ፖሊስ መብዛሕትኡ እዋን ዝግቦም መቕጻዕቲ ከም ዘይወሃቦም ቅሬታት ጸኒሑ ቤት ጽሕፈት ፖሊስ እዛ ከተማ ድማ ኣባላቱ ንፍሎይድ ካብ መኪና ክወርድ ምስ ሓተትዎ ክቃለሶም ምፍታኑ እዩ ከመኽንየሎም ፈቲኖም እቶም ነዚ ቅትለት ዝፈጸሙ 4 ፖሊስ ክሳብ ዝኾነ ዝኸውን ኣብ ነፍሶም ዝጠብቕ ካሜራ ገይሮም ይንቀሳቐሱ ከም ዘለውን ይሕበር ቻውቪን ብ2006 ዋይን ሬስ ዝተባህለ አፍሪካዊ አሜሪካዊ እንክቅተልውን ምስቶም ናብኡ ዝቐንዐ ጠያይ ዝተኮሱ ፖሊስ ምንባሩ ይግለጽ ንፕሬዝደንታዊ ምርጫ አሜሪካ ዝወዳደር ጆ ባይደን ነዚ ፍጻመ ብምኹናን ኣብ ጸለምቲ ሕብረተሰብ ደገፍ ንኽረክብ ይህቅናሎ ወናን ናይቲ ፍሎይድ ሰርሓሉ ዝነበረ ቤት መግቢ ዝኾነ ጆቫኒ ተንስትሮም ኣዝዩ ምስኪን ሰባት በዓሊቶም ኮነ ሕብሮም ከይፈለየ ዘኽብር ነይሩ ክብል እዩ ብሓዘን ነዚ ግዳይ ዝዝክሮ ሱምያት ደረፍቱውን ነቲ ፍጻመ ኮኒኖም ኣለዉ ስኑፕ ዶግ ንዓና ጥራሕ እዩ ፍትሒ ዘየለ ክብል እንከሎ ካርዲቢ ድማ ይኣክል ሓድሽ ፕሬዝደንት ስለ ዝመጸ ናዕብይ ወይ ውግእ ሓድሕድ ስለ ዝተገብረ እዚ ጉዳይ ክዕረ ኣይክእልን እዩ ኩሉ ተሓሊልዎ ኣብ ህዝቢ ፍርሒ ኣይትእትዉ ሩኻሩም ምዃንኩም ኢኹም ትነግሩና ዘለኹም ስለዚ ኣሜሪካ ናጻ ሃገር ኣይኮነትን ብምባል ኣብ ልዕሊ ብቐጻሊ ግፍዕ ክፍጽሙ ዝጸንሑ ፖሊስ መረርኣ ኣስሚዓላ ጃስቲን ቢበር ድማ ሞት ጆርጅ ኣዝዩ ዝሕርቕን ድቃስ ዝኸልእን እዩ በጃኹም ዓሌታውነት ንምጥፋእ ድምፅና ክብ ነብል ኢሉ ክፍሊ ፍትሒ ኣሜሪካ ካብ 1980 ክሳብ 2008 ኣብ ልዕሊ ጸለምቲ ዝተፈጸሙ ቅትለታት እቶም 93 ሚእታዊት ብጻዓዱ ምዃኖም ኣስፊሩሎም ቱፓክ ሻኩር ኣብታ ብ1998 ዝዘርግሓ ቼንጅስ ዘርእስታ ደርፉ ለውጢ ከም ዘየለን በዓሊት ኣሳቢብካ ዝግበር ጎነጽ ክንድምስስ መልእኽቱ ኣመሓላሊፉ ነይሩ ክሳብ ሎሚ ኣብ ዝቐጸለ 22 ዓመታት ግን ዝብእስ እምበር ዝልወጥ ነገር ኣይተዓዘብናን ብፖለቲካውን ማሕበራውን ጉዳያት ካብ ሃገርኩም ናብ ዝተፈላለየ ሃገራት ተሰዲድኩም ህይወትኩምን ህይወት ስድራኹምን ንምምሕያሽ ላዕልን ታሕትን ትብሉ ዘለኹም ኤርትራውያን ወገናት በዛ ኣጋጣሚ ከምዛ ዓይነትን ምሽጉጥን ካልእን ዝተኣሳሰር ጎነጻት ክለዓል እንከሎ ምልኽኻብ ከይመጽእ ኣብ ኩሉ ምንቅስቓሳትኩም ጥንቃቐታት ክትገብሩ ደቅና ድማ ኣብ ምቅትታልን ጎነጽን ዘተኮረ ፊልምታት ክርእዩ ምፍቃድ ድሓር ጎነጻዊ ባህሪ ከይኸትለሎም ክንጥንቀቕ ነዘኻኽር ደጊመ ኣኣብ ዘለኹሞ ሰላም እንጥዕናን